ኣብ መሬት ምስ ረገጸ፣ ኣብቲ ናይ ፖሊስ ዝቆጻጸሩሉ ስፍራ በጻሕና እሞ፣ ኩላህና ኣብ ኣኢድና ፓስፖርት ሒዝና ተራና ተጸበና። እቶም መማጽእተይ ኣዕራብ ከኣ ሓደ ብቕድመይ ክልተ ብድሕረይ ተሰርዑ። ሕጂ ከብደይ ናይ ፍርሃት ምልክት ሓቦጭቦጭ ክብለኒ ጀመረ እሞ፣ ኣብ ሽግር ንዝዝከር ኣምላኽ፣ "ዎ ኣምላኸይ ሓግዘኒ" እናበልኩ ጸሎት ክገብር ጀመርኩ። ቅድመይ ዝነበረ ዓረብ ኣብ ነፋሪት ምሳይ ኮፍ ኢሉ ዝነበረ ግዲኡ ኣኺሉ ፓስፖርት ኣርኣየ እሞ፣ ናይ መሐሸሺ ገንዘብ ኣይሓተቱ፣ ገለ ኣይሓተቱ፣ ኣብ ፓስፖርትኡ ኣትዩ ዝብል ማሕተም ሃሪሞም ኣሕለፍዎ። ብድሕሪኡ ግደይ ኮይኑ ኣነ እውን ፓስፖርተይ ሃብክዎም እሞ፣ ገንጺሉ ርእዩ ገጸይ ጥምት ኣቢሉ ንዓይ እውን ሕለፍ በለኒ። ነገራቱ ኣዝዩ ገሪሙኒ፣ ፈጺመ ምእማን ሰኣንኩ እሞ፣ ነቲ ዓረብ ኣኺሉና ድዩ ወይስ ካልኦት ፖሊስ ኣለዉ ኢለ ሓተትክዎ። ንሱ እውን ፍርሃት ጸኒሕዎ ይመስለኒ፣ "ኣልሓምዱሊላህ፣ ተመስገን ፈጣሪ፣ ኣኺሉና ይመስለኒ" ኢሉ ዘረብኡ ከይወደአ፣ እቶም ክልተ መጹ እሞ፣ "ኣኺሉና ድዩ?" ኢሉ ሓተቶም። "እወ" ምስ በልዎ ልበይ ቀሰነለይ። እቲ ኩሉ ፍርሃት ድማ ብሓንሳብ ተቐንጠጠ። ሕጂ ኣዋልዶም፣ ገንዘቦም፣ ኩሉ ኣብ ቁጽጽረይ ከም ዘእተኽዎ ወይ ዝተቐረባ ኣዋልድን ገንዘብን ከም ዘሎኒ ፍርሃት ረሲዐ። ሕጂ እተን ኣዋልድ ዝብልወን ኣበይ እየን ዘለዋ? ኢለ ቁሊሕሊሕ ምባል ጀመርኩ። እቲ ሓበርቲ ብዘጋገዩኒ ከይረኣኽዎን ከይፈለጥክዎን ከም ዝረኣኽዎን ዝፈለጥክዎን ገይረ ከም ዓደቦይን ከም ዓደይን ወይ ከኣ ካብኡ ንላዕሊ ገይረ ዝጽበዮን ዝናፍቖን ዝነበርኩ ክፍሊ ዓለም ኤውሮጳ ጥዑይ ሳእኒ ዘይብለን ኣእጋረይ ረገጻኦ። ኤውሮጳ ክበሃል እንከሎ ብብጫ፣ ቀይሕ፣ ጻዕዳ፣ ቀጠልያ፣ ኮታ ብኹሉ ሕብርታት ከከም ዝሰማምዖ ተኸሓሒሉ ኩሉ ኣብኡ ዝቕመጥ ሕጉስ፣ ሃብቲ፣ ጥዕና እንተዘይኮይኑ ካልእ ዘይፈልጥ፣ ህዝባ ሓካይም፣ መሃንድሳት፣ ኮታ ኩሉ በዓል ጥበብ፣ ትምህርቱ ዝወድአ እንተዘይኮይኑ ጽጉም፣ ድኻ፣ ሕሙም፣ ደንቆሮ ዘለዎ ኮይኑ ዘይተሰማዓኒ መንግስተ ሰማያት ኢለ ዝተኣማመንኩላ ሓንቲ ክፍሊ ኤውሮጳ ሮማ ኣተኹ። ሮማ ብኣይ ጥራይ ዘይኮነስ ብዓይኒ ምሉእ ዓለም ካብተን ዘደንቓ ከተማታት ዓለም ሓንቲ ምዃና ፈጺመ ኣይከሓድኩን። ከምቲ ዝሰምዖ ዝነበርኩ ጥዑም ወረታት ሮማ ብሓቂ ከም እትሰማምዓኒ ርግጸኛ ኾንኩ። ብጾተይ፣ ማለት ኣብ ነፋሪት ጠዊቐ እተፋለጥክዎም ኣዕራብ፣ ሳንጣታቶም ንምምጻእ ኣብቲ ሳንጣ ዝውሰደሉ ቦታ ኣምርሑ እሞ፣ ኣነ እውን ሳንጣ ከም ዘሎኒ ተኸቲለዮም ከድኩ። ድሕሪ ቁሩብ ምጽባይ ሳንጣታቶም መጸ እሞ፣ ኣነ እውን ክሕግዞም ብምባል ሓንቲ ካብ ሳንጣታቶም ተሰከምኩ እሞ፣ ቅድሚ ምውጻእና ጉምሩክ ፊናንስ ክፍትሹና ሳንጣታትና ክንከፍት ሓተቱና። ኣነ ኸኣ እታ ምሳይ ዝነበረት ብዕድል መፍትሕ ስለ ዘይነበራ፣ ልክዕ ከም ናተይ ኮሪዐ ከፈትክዋ እሞ፣ ኣጸቢቑ ከይፈተሸ ትንክይ ትንክይ ጥራይ ኣቢሉ ኣሕለፈኒ። ብድሕሪኡ እውን ንሳቶም ተጎርጊሮም ንደገ ገጽና ኣምራሕና። ሕጂ ኣነ ልክዕ ሓብተይ ትጽበየኒ ከም ዘላ ንምምሳል፣ ቁሩብ ላዕልን ታሕትን ድሕሪ ምጥማት፣ ሓብተይ ከም ዘይመጸት፣ ንከተማ መኸዲ ዝኸውን ናይ ኣውቶቡስ ገንዘብ እውን ከም ዘይብለይን ገሊጸ፣ ንዓይ ከይተጸበዩ ክኸዱ ነገርክዎም እሞ፣ እናተገረሙ፣ "እዋ፣ ስማዕ፣ ሓብትኻ ኣይረኸብካያን፣ እንተዘይመጽኣትካ ኸ ደኣ እንታይ ኢኻ ክትገብር?" በሉኒ። ኣነ ኸኣ ገጸይ እናጸዋወኩ፣ "ዋእ፣ ዋላ ብእግረይ ይኸይድ" ዝብል መልሲ ሃብክዎም እሞ፣ ቁሩብ ነንሓድሕዶም ድሕሪ ምዝርራብ፣ "ኦህ፣ ንዓናይ ንሕና ንኸፍለልካ እምበር ብእግርኻ ክኽየድ ዝከኣል ኣይኮነን" ብምባል ከም ዝኸፍሉለይ ነገሩኒ። ኣታ ኣምላኽ፣ ትሕግዘኒ ኣለኻ? ተመስገን ኢለ ነቲ ኣብ ጭንቂ ጥራይ ዝዝክሮ ኣምላኽ ኣመስጊነ፣ ክልተ ሳንጣታት፣ ሓደ ብየማን ሓደ ብጸጋም ኣንጠልጢለ ቁሩብ ድሕሪ ምኻድ፣ እቲ ሓደ ከይከብደካ ኢሉ ነታ ሓንቲ ወሰደለይ። ኣነ ኸኣ ብልበይ፣ "ኣንታ ሕጅስ 10 ሳንጣ እኳ ምተሰከምኩልካ" ኢለ ቀልዓለም ብምግባር፣ "ኖ፣ ግደፎ፣ ደሓን" በልክዎ። ንሱ ግን፣ "ኖ፣ ኖ፣ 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 ኣይፋልካን" ኢሉ ነታ ሓንቲ ሒዙለይ ከደ። ካብቲ ማዕጾ ናይቲ መዓርፎ ነፈርቲ ክንወጽእ ኢልና ኣብቲ ጥቕኡ ምስ በጻሕና፣ ነቲ ማዕጾ ክኸፍቶ ኢለ በታ ሓንቲ ኢደይ ወስ እንተበልኩ፣ እቲ ብመረጼን እተሰርሐ ማዕጾ ሓደ ንየማን ሓደ ንጸጋም ብምኻድ ክፍት በለ እሞ፣ ሓፊረ፣ ኤውሮጳ፣ ወረ ገና ካልእ ክንርኢ ኢና ኢለ እናተደነቕኩ ወጻእኩ። ውጽእ ምስ በልና፣ "ታክሲ፣ ታክሲ!" ዝብሉ ዘወርቲ ታክሲ ሓተቱና እሞ፣ ኖእ እናበልና ኣብ ኣውቶቡስ ተሰቐልና። ኣውቶቡስ ንሮማ ገጻ ኣምርሐት። ኣነ ኸኣ ሰማይ ጠቀስ ደርብታት ንኽርኢ ብመስኮት እናጠመትኩ ሓያለ መንገዲ ከድና። ዘገረመኒ ምንም ኣይረኣኹን። እዝስ እቲ ሃገራት ሰባት እዩ እምበር ጥቓ ከተማስ ክኸውን የብሉን ኢለ ከም ዝፈልጦ ርግጸኛ ኾንኩ። ግን ኣውቶቡስ እናኸደት ቁሩብ ክትም እናበለ ከደ። ኣነ ኸኣ እሓልም ደኣ እህሉ እምበር ኣብ ሮማ ክሳብ ሕጂ ዘደንቕ ህንጻታት ብዘይ ምርኣየይ ገረመኒ። ወረ ደሓርሲ ነታ ኣውቶቡስ ብላዕሊ ነዃል እንተዝህልዋስ ክሳደይ ኣውጺኤ ክርኢ፣ ምናልባሽ እቲ ዘገርም ዘገርም ኣብ ሃዋህው ተሃኒጹ ከይከውን እሞ ብዝገደደ ክግረም ኢለ ሓሰብኩ። ድሕሪ ናይ 1 ሰዓት መንገዲ ኣውቶቡስ ጠጠው በለት እሞ ኩሉ ክወርድ ኣነ እውን ከም ሰበይ ወረድኩ። መማጽእተይ ዓረብ ዝሓድሩሉ ሆቴል ንምድላይ ጽቡቕ ዕድል ተመንየሎም ኣብ ማእከል ሮማ ተሰናቢተዮም ከድኩ። ኣነ ኸኣ ናይ ኣውቶቡስ ስለ ዝኸፈሉለይ ኣመስጊነ ጽቡቕ ዕድል ንኽጓነፎም ካብ ልቢ ተመንየ ተፈላለና። ሕጂ ኣበይ ከም ዘለኹ እውን ፈጺሙ ክርድኣኒ ኣይከኣለን። እንተኾነ ካብታ ዝወረድኩላ ከይረሓቕኩ ቁሩብ ብምንቅስቓስ ኣብ ኣከባቢየይ ዝነበረ ክዳውንቲ፣ መግቢ ብምርኣይ ቁሩብ ግዜ ኣሕለፍኩ። ካብኡ ሕልፍ ኢለ ኸኣ ኣብ ደገ ኮይኖም ሰዓት፣ ሬድዮ፣ ቴፕ ዝሸጡ ዝነበሩ ብምርኣይ ብዙሕ ተገረምኩ። እሲ ደኣ፣ ዋእ፣ እንታይ ይበሃል? ጥልያን ኣብ ደገ ኮይኑ ዝሽቅጥ? ዋእ፣ ደይ ከም ቤላ ሮባ ናይ ዓድና እዩ እዚ ደኣ። እምበር ዶ ሮማ እየ ዘለኹ? ኢለ ግርም በለኒ። ቁሩብ ኪድ ኢለ ኸኣ መነጸር፣ ማለት ኦኪያሌ፣ መዘርገፍ ኣብ ኢዶም ሒዞም ንኽሸጡ ኮለል ዝብሉ ጠላይን ሕልፍ ኢለ ኸኣ ብርጭቆ ዝሸጡ ብምርኣይ ሮማ ምህላወይ ኣጠራጠረኒ። ንድሕሪት ምልስ ኢለ ኸኣ ኣብ መደበር ባቡር ሴንትራሌ ኣተኹ እሞ ሓንቲ ሰበይቲ ኢዳ ዘርጊሓ ትልምን። ሆዋ! ኣታ! እንታይ እየ ዝርኢ ዘለኹ? ለማኒት ጥልያን? ኢለ እናተገረምኩ ኣብ ጥቓኣ በጻሕኩ። ንዓይ እውን ኢዳ ዊጥ ኣቢላ ለመነትኒ እሞ ብልበይ፣ ካብ ለማናይ ዝልምን ዓዲ እዚ ሓሊመ ደኣ ክኸውን ኣሎኒ እምበር ዓዲ ጥልያን ክኸውን የብሉን ብምባል ምስ ገዛእ ርእሰይ ተማጎትኩ። ድሕሪ ቁሩብ ኣብ ውሽጢ ኮለል ምባል ንደገ ወጺኤ ንኢድ የማን ተጠወኹ። ሽዑ እውን ንየማነይ ብምጥዋይ ጸግዒ ጸግዒ ናይ ስታስዮነ ሒዘ ቁሩብ ከድኩ እሞ ኣብ ሓንቲ ምውቕ ዝበለት ቦታ ክልተ ተጠቕሊሎም ደቂሶም ብምርኣይ ብዝበለጸ ኣደነቐኒ። ኖ! እዚ ዓዲ ጥልያን ክኸውን የብሉን፣ ወይ ከኣ ደቂሰ ይሓልም ክህሉ ኣለኒ ኢለ ዓዲ ጥልያን ምህላወይ ፈጺመ ምእማን ኣበኹ። ብድሕሪ እዚ ተመሊሰ ናብ ማእከል መደበር ባቡር ኣተኹ። ኣብቲ ኣብኡ ዘሎ መጸበዪ ኣጋይሽ ኮፍ ኢለ ድማ ብዛዕባ እተን ብወረ ንሰምዐን ዝነበርና ኣዋልድ ብምሕሳብ ተስፋ ከይቆረጽኩ፣ ዋእ፣ ኣይፍለጥን እዩ። ምናልባሽ ኣብዚኣ ኮፍ ኢለ ከለኹ ገሊኤን መጺኤን ይወስዳኒ ኾና ኢለ ንዝሓለፈት ክጥምት 2 ሰዓት ኣቢሉ ይኸውን ኮፍ በልኩ። ኣብ ውሽጢ 2 ሰዓት ምናልባሽ ሓበሻ እንተሓለፈ ኢለ ካብ ምምዕዳው እውን ኣየዕረፍኩን። እንተኾነ ግን ሓበሻ ዝበሃል እንተ ኣዒንተይ ሓሚመን እንተ ዘይሓለፉ ይኾኑ ዋላ እኳ ኣይረኣኹን። መሬት ክጽልምት ጀመረ፣ ማለት ናብ ለይቱ ገጹ ከደ። ካብ ኮፍ ዝበልኩ ሓፍ ኢለ ንደገ ገጸይ ወጻእኩ። ንየማን ጸጋም ቁሊሕ እንተበልኩ ብርጭቕ ዝሸጡ፣ ኦክያለ ዝሸጡ፣ ሰብ ቤላ ሮባ ኩሎም ከም ዘይነበሩ ገዝኦም ግዲ ከይዶም መንገዲ ክጽምዉ ጀመረ። ኣነ ኸኣ ዋእ፣ እስከ ቁሩብ ኣርሕቕ ከብል ኢለ ካብ ስታስዮን ወጺኤ ጽርግያ ሰጊረ ናብ ኢንደፐንደንሳ ገጸይ ኣምራሕኩ። ቁሩብ ኪድ ምስ በልኩ ሓደ ወድን ሓንቲ ጓልን ኢድ ንኢድ ተተሓሒዞም ናባይ ገጾም ክመጹ ሓበሻ ኮይኖም ተራእዩኒ እሞ ቅርብ ኢለ፣ "ደሓን ዶ ኣምሲኹም?" እንተበልክዎም ዘይምልሱ። ደጋጊመ፣ "ሰላማት" በልክዎም። "ፖርቹጊዝ ኢና" በሉኒ። ዋ፣ ፖርቹጋል ጸዓዱ ኢና ንሰምዕ ነይርና፣ ጸሊም ፖርቱጋል ደኣ እናበልኩ ገዲፈዮም ቁሩብ ስጉምቲ ድሕሪ ምኻድ ከም ብሓድሽ ተመሊሰ ንቸንትራሌ ኣተኹ። ተመሊሰ ኣብታ ቅድም ኮፍ ኢለላ ዝነበርኩ መጸበዪ ኣጋይሽ ኮፍ በልኩ እሞ ነብሰይ ከም ገለ ክስምዓኒ ጀመረ። ከምኡውን እታ ናይሎን ካምቻይ ቁሪ ምክልኻል ኣብያ ውግኣት ንውግኣት ጀመረኒ። ርእሰይ እውን ብወገኑ ጽርውርው ክብለኒ ጀመረ። ኣብታ ኮፍ ኢለያ ዝነበርኩ ዕምጽጽ ኢለ በጥ በልኩ። እንተኾነ ድሕሪ ቁሩብ ምድቃስ ገለ ሰብ ከም ዝንቕንቐኒ ዘሎ ኮይኑ ተሰምዓኒ እሞ ብድድ እንተበልኩ ፖሊስያ ይኹኑ ሓለውቲ ናይቲ መደበር ባቡራት ተንስእ ኢሎም ሰጎጉኒ። ተሲኤ ኣብ ደገ ወጻእኩ እሞ ኣብ ቅድሚ ስታስዮነ ዘሎ ኣታኽልቲ ኣብ ትሕቲኡ ብማርሞ እምነበረድ ዝተሰርሐ መጸበዪ ኣውቶቡስ ዕኹልል ኢለ በጥ በልኩ። ድኻም ስለ ዝነበረኒ ንቁሩብ ደቓይቕ ድሕሪ ምድቃስ ብቁሪ ብድድ በልኩ እሞ፣ ወይ ጉድ! ኣነ ኣዋልድ ክማወታለይ ዝነበረኒ ተስፋ ሓሓሊፈን ከኳሽማኒ፣ ኣብዚ ኸኣ ኣያ ቁሪ ውግኣት ልኢኹ በቲ ሸቕ በዚ ሸቕ ተበራርዮም ልበይ ጠፍኣኒ። ካብኣ ተሲኤ በቲ ቅድም ክዛወረሉ ዝኸድክዎ ክልተ ጠላይን ደቂሶምሉ ዝነበሩ ከድኩሞ ኣብኣ ንዓይ ትኸውን ምዉቕቲ ጸግዒ ረኺበ በጥ በልኩ። እዛ ጸግዒ እዚኣ ምስ ረኸብኩ ን4-5 ሰዓት ዝኸውን ሃለዋተይ ኣጥፊኤ በጥ በልኩ። ብድሕሪኡ ተበራቢረ ዓይነይ ክፍት እንተበልኩ ዓዲ ጥልያን ምህላወይ ፈሊጠ ብዙሕ ተበሳጨኹ። እዚ ኩሉ ሰምዖ ዝነበርኩ ጥዑም ወረታት ከንቱ ምዃኑ ክርድኣኒ ጀመረ። ኣብታ ምውቕቲ ጸግዐይ ኮይነ ንድሕሪት ንዓዲ ተመሊሰ። ኣብ ዓዲ ዝነብሮ ዝነበርኩ ናብራ ከም ሕማቕ ገይረ ዝወስዶ ዝነበርኩ፣ ሕጂ ጥዑም ምንባሩ ዘኪረ ናፈቕኩዎ። ኩሉ ገዛውትና፣ ዓራትና ኣብ ዓይነይ ምጽእ በለኒ። ብሕልፊ ብሕልፊ እኳ ዓራተይ፣ ኣብ ዓዲ ዝድቅሰላ ዝነበርኩ ተዓጻፊት ኮይና፣ ለይቲ ትዝርጋሕ፣ ቀትሪ ኸኣ ዓጺፍና ነቐምጣ ዝነበርና፣ ኣብ ኣስመራ ኮይነ ንዕሩኽተይ ኣብዚኣ እየ ዝድቅስ ክብሎም ተሕፍረኒ ዝነበረት፣ ሕጅስ ወርቂ ምንባራ ተረድኣኒ። ናብራይ ካብ ሕማቕ ገዛ ናብ ጽቡቕ፣ ካብ ብላይ ዓራት ናብ ሓድሽ ክልወጥ ዝነበረኒ ተስፋ ፈጺሙ ጠፍኤ። ኣብ ዓዲ ጥልያን ምህላወይ እውን ፈጺመ ክጠራጠረሉ ጀመርኩ። ዓርቢ ለይታን መዓልታን ሓሊፉ ቀዳም ንግሆ ኮነ። ሕጂኸ ናበይ እዩ ዝኽየዶ ኢለ ብዙሕ ሓሰብኩ፣ ግን መፍትሒ ኣይነበሮን። እታ ክገብራ ዘላትኒ ተሲኤ ሓበሻ ክደሊ ኮለል ምባል ጥራይ እያ። ሓበሻ እንተዘይረኸብኩ ድማ ባረ ባር እናኣተኹ ቼ ላቮሮ፣ ስራሕ ኣለኩም ዶ ኢልካ ምሕታት ጥራይ ኢለ ካብታ ጽብቕቲ ወይ ከኣ ምውቕቲ ጸግዒ ተሲኤ ንስታስዮነ ገጸይ ኣምራሕኩ። እንተኾነ ግን እታ ርግምቲ ውግኣት ስለ ዝጀመረትኒ ፈጺመ ምንቅስቓስ ሰኣንኩ እሞ እናዕረፍኩ እናኸድኩ መንገዲ 5 ደቂቕ 20 ደቂቕ ዝኸውን ወሰደለይ። ካብኡ ኣብ ማእከል እስታስዮነ ኣትየ ኣብታ ደቂሰላ ዝነበርኩ ፖሊስ ዘተስኡኒ ኮፍ መበሊት ከይደ ኮፍ በልኩ። ድሕሪ ናይ 2-3 ሰዓት ኮፍ ምባል ውግኣት ዝሕሸኒ ኮይኑ ተሰማዓኒ እሞ ቁሩብ ክንቀሳቐስ ፈተንኩ። እንተኾነ ግን ቁሪ ስለ ዝኾነ ዋላ ሞት እንተመጸት እውን ካብታ ስታስዮነ ምውጻእ ከም ዘይብለይ ንነብሰይ ኣረጋገጽኩላ። ካብኡ ኣብ ውሽጢ ስታስዮነ ቁሩብ ኮለል ድሕሪ ምባል ኣብ ውሽጢ ስታስዮነ ኣብ ዝርከብ እንዳ ሻሂ ኣብቲ ኣፍ ደገ ሓደ ሓበሻ ኮፍ ኢሉ ሻሂ ክሰቲ ረኣኹ እሞ ቅርብ ኢለ፣ "ሰላም ዝሓወይ፣ ሓበሻ ዲኻ?" በልክዎ። "እወ፣ ኮፍ በል፣ ጋሻ ዲኻ?" ኢሉ ሓተተኒ። "እወ፣ ጋሻ እየ፣ ትማሊ መጺኤ።" "ትማሊ? ዋእ! ኦይ፣ እሞ ጋሻ ኢኻ ሓቅኻ?" በለኒ። ኣነ እውን ብግደይ መዓስ ከም ዝመጸ ምስ ሓተትክዎ፣ ንሱ እውን ጋሻ ምዃኑ ቅድሚ ሰሙን ምምጽኡ ነገረኒ። ከይተዘራረብና ንቑሩብ ስቕ ድሕሪ ምባል፣ ስራሕ ኣበይ ከም ዝርከብ ሓተትክዎ እሞ፣ ስራሕ ከም ዘይፈልጥ፣ ንሱ እውን ኣብዚ ማለት ኣብ ሮም ስራሕ ከም ዘይደሊ፣ ባሕረኛ ምዃኑ፣ ድሕሪ ቁሩብ ንናፖሊ ምንቃሉ ነገረኒ እሞ፣ መሊሰ ተስፋ ቆረጽኩ። ቁሩብ ስቕ ኢለ ድሕሪ ምሕሳብ፣ "በልባ፣ ኣብቲ ናፖሊኸ ስራሕ ይርከብ ዶ?" በልክዎ። "ዋእ፣ ማለትሲ ከም ዕድልካ እዩ፣ ግን እፍትን እንተበልካ ንዓናይ" በለኒ። እወ፣ ምኻድሲ ምኸድኩ፣ ግን ገንዘብ የብለይን፣ ማለት ንባቡር በልክዎ እሞ፣ ዋእ፣ እዚኣ ክፍእቲ፣ ኣነ ኸኣ ከይሕግዘካ ገንዘብ የብለይን ኢሉኒ ብድድ በለ እሞ፣ ኣነ ኸኣ ኣስዕብ ኣቢለ፣ በልባ ሓበሻ ኣበይ ይርከቡ ኢለ ሓተትክዎ እሞ፣ ሓበሻ ኢሉ ርእሱ ድሕሪ ምሕካኽ፣ ኣብ ቪያ ጎይቶ ባር ዊስኪ ብዙሓት ኣለዉኻ በለኒ። እሞ እታ ባር ዊስኪ በየን እያ ትርከብ እንተበልክዎ፣ ኦኬ፣ በዚኣ ትኽ ኢልካ፣ ትኽ ኢልካ ትኸይድ። ሽዑ ንየማንካ ትጥወ። እንተዘየሎ ኸኣ ብቁጽሪ 4 ኣውቶቡስ ጌርካ እውን ሓንቲ ባር ኣላ፣ ሓንቲ ባር ኣላ ብኣ። ቁሪ ምስ ጥሜት ተሓዋዊሶም ርእሰይ ስለ ዘዘሩለይ፣ ነዮ ወዲ ከንጸርጽረሉ ጀመርኩ። ሓውና፣ ቁጽሪ 4 ቪያ ገለ ቪያ ገለ ካብ ምባል ንዓና የርእየኒ። ትማሊ እየ መጽየ። በጃኻ፣ በጃኻ ኢለ ኣትር ኣቢለ ተዛረብክዎ እሞ፣ ሓውና፣ ካብዚ ንኔው ዝብለካ የብለይን፣ ባቡር ከይትገድፈኒ ኢሉኒ ራሕሪሑኒ ከደ። ሕጂ መሊሰ ተበሳጨኹ። ግን እንታይ ይግበር ኢለ በቲ በዚ ንየማን ንጸጋም ዝበለኒ ቁሩብ ክኸይድ ፈተንኩ። ካብ ስታስዮን ወጽየ ቁሩብ ንቕድሚት ኪድ ኢለ ጽርግያ ሰጊረ ንየማነይ ተጠወኹ እሞ ነዊሕ ከይከድኩ ሓደ ሓበሻ ዝመስል ምስ ሓደ ጻዕዳ ክዛረብ ከሎ ረኤኹ። ሓበሻ ዶ ይኸውን ወይስ ካልእ ዓሌት ኢለ እናተጠራጠርኩ ቅርብ በልክዎ እሞ፣ ሰላም ዝሓወይ ኢለ ኢደይ ስድድ ኣበልኩ። ንሱ እውን ብወገኑ ኢዱ ሰዲዱ ሰላም በለኒ። ከመይ ኣለኻ ተባሂልና ልክዕ ከም ንፋለጥ ምዉቕ ሰላምታ ተወሃሃብና። ኣነ ጋሻ ምዃነይ ገለጽኩሉ እሞ፣ ንሱ እውን ጋሻ ምዃኑ ብዙሓት ሰባት ከም ዘይፈልጥ ነጊሩኒ። በል ቻው፣ ተሃዊኸ ኣለኹ ኢሉ ምስ መዛርብቱ መኪና ተሰቒሎም ከዱ። ሕጂ እውን ተስፋ ብዘይምቑራጽ ን5 ደቂቕ ድሕሪ ምጽባይ ንቕድሚት ገጸይ እንተጠመትኩ፣ ካባይ ቁሩብ ርሕቕ ኢሎም ሓደ ኣብ ውሽጢ መኪና ኮፍ ኢሉ፣ እቲ ሓደ ኣብ ደገ ብመስኮት ትግርኛ ይዛረቡ። ኣሃ፣ እዚ ቦታ እዚ እንዳ ሓበሻ ክኸውን ኣለዎ ኢለ ናብቶም ሰባት ገጸይ ቅርብ ኢለ፣ ሰላማት ኢለ ብኢደይ ሰላም ድሕሪ ምባል፣ መታን መዛረቢ ክኾነኒ ኢለ፣ እዞም ኣሕዋተይ፣ ኣደይ ኣወጣሽ ዝበሃላ ኣይትፈልጡን? ኢለ ሓተትኮም። ኣወጣሽ? ኢሎም ቁሩብ ድሕሪ ምሕሳብ፣ ዋላ ኣይንፈልጠንን። መን ደኣ ኮይነን? ከመይ ይመስላ? ኢሉ ሓደ ካብኣቶም ሓተተኒ። ዕብይ ኢለን ከደረይቲ በልክዎ። እሞ ኣድራሽአን የብልካን? ኢሉ ሓተተኒ። የብለይን፣ ግን ኣብ ሮማ ኣለዋ ክብልወን እየ ዝሰምዕ በልክዎ። ዋላ ኣይንፈልጠንን፣ ግን በዛ መንገዲ እዚኣ ትኽ ኢልካ ጸጋም ሒዝካ ኪድ እሞ ኣብታ ካልኣይቲ ኣንጎሎ ካብ ኩርናዕ ዘላ ባር ብዙሓት ሓበሻ ክትርኢ ኢኻ። ካብ ኩሎም መቸም ዝፈልጠን ኣይሰኣንን እዩ ኢሉ ሓበረለይ። ኣነ ኸኣ ብልበይ፣ ኣንታ መዛረቢ ደልየዮ እምበር ኣወጣሺ፣ ኣሽንኳይ ዶ ንዓኹም ንዓይ እውን የላን ኢለ፣ ግን በቲ ንእንዳ ሓበሻ ዝሓበሩለይ ተሓጒሰ፣ የቐንየለይ ኢለ በታ ዝሓበሩኒ መንገዲ ትኽ ኢለ ከድኩ እሞ፣ ከምቲ ዝበሉኒ ኣብ ኣፍ ደገ ባር ብዙሓት መንእሰያት ርኤኹ። ቅርብ ኢለ እውን ንዕኦም ሰላማት ኢለ ንውሽጢ ባር ኣተኹ።